እዚ እዋናዊ ምዕባለታት ማእከላይ ምብራቅን ዓለምን ብሓጺሩ ነቕርበሉ መድረኽ እዩ። ናብ ዝቐጥታው ጸብጻባት ሕጂ ትጽንበሩ እንተደኣ ሃሊኹም ነታ ናይ ቀጭል ምልክትን ነታ ናይ ፍታው ምልክትን ጠውቁ እናበልና ናብቲ ቀንዲ ነጥብታት ክወስደኩም። ኣብ ማእከላይ ምብራቅ መጥቃዕቲ ኣብ ዝቕጽለሉ ዘሎ እዋን ስታርምን ትራምፕን መጻወ ሆርሙዝን ምኽፋት ዘትዮም ሃገራዊ ቦርድ ድሕነት መጓዓዝያ መርማሪ ጉጅለ ዋፊሩሎ። ኣሜሪካውያን ብደረጃ ዓለም ዝያዳ ጥንቃቐ ከገብሩ ምሕጽንታ ቀሪቡሎም። እስራኤል እንተወሳኺ ሓያሎ ሰሙናት ውግእ ከም ዝካየደ ጠንቂቓ ናይ ፕሪቶርያ ስምምዕ 100% ፈሪሱ ኣሎ ክብል ሕወሓት ገሊጹ። ልዕሊ $5,000 ኮይኑ ብዝብል ከዘራርብ ዝጸንሐ ዋጋ ወርቂ ናብ ትሕቲ $4,200 ወሪዱሎ። ትራምፕ ካብ መሓዙት ሃገራት ተቃውሞ ገጢምዎ ኣሎ። ኣብ ወረዳ ሓውዜን ንእገዳ ደሞዝ ነዳድን መድሓኒትን ስዒቡ ኣብ ሕብረተሰብን ሓፈሻዊ ግልጋሎት ጥዕናን ከቢድ ጸገም እናፈጠረ እዩ። ኢራን ኣብ ናይ እስራኤል መመንጨዊ ኒኩሌር ጥቃ መጥቃዕቲ ፈጺማ። ኣብ ኒውዮርክ ዝርከብ መዕርፎ ነፈርቲ ላጋርዲያ ነፋሪት ኣየር ካናዳ ምስ ሓንቲ ብተፈለየ ፍጻመ ህጹጽ ምላሽ ትህብ ዝነበረት ማኪና ምጥባእ ሓዊ ድሕሪ ምግጫዋ ተዓጽዩ ዝብሉን ካልኦት ነዚኦም ዝኣመሰሉ ሓበሬታታት ሒዝናልኩም ቀሪብና ኣለና። ሰናይ ጻንሒት። ኣብ ኒውዮርክ ዝርከብ መዕርፎ ነፈርቲ ላጋርዲያ ነፋሪት ኣየር ካናዳ ምስ ሓንታ ብዝተፈለየ ፍጻመ ህጹጽ ምላሽ ትህብ ዝነበረት ማኪና ምጥፋእ ሓዊ ድሕሪ ምግጫዋ ተዓጽዩ። መሻርክቲ ቢቢሲ ዝኾነ ሲቢኤስ ኒውስ እታ ነፋሪት ካብ ሞንትሪያል ተበገሰት ምዃና ሓቢሩ። እታ ሞዴል CRJ900 ዝኾነት ነፋሪት ኣስታት 70 ሰባት ኣሳፊራ ምንባራ እውን ተገሊጹ። ማዕከናት ዜና ውሽጢ ዓዲ ብርክት ዝበሉ መጉላእቲ ከም ዝገጠሞም ሓቢሮም ኣለዉ። ኣብ ማሕበራዊ መራኸብታት ተዘርጋሕ ቪድዮ ከም ዘርእዮ እታ ብመሻርክቲ ኤር ካናዳ ጃዝ ኣቪዬሽን ትንቀሳቐስ ነፋሪት ኣፍንጫኣ ንላዕሊ ተተኺሉ ጸኒሑ እዩ። ኣብቲ 4 ሰራሕተኛታት ዝርከብዎም 76 ሰባት ምንባሮም ኣቪዬሽን ጃዝ ኣብ ዘውፅኦ መግለጺ ሓቢሩ። ክፍለ ፖሊስ ከተማ ኒውዮርክ ኣብ ኤክስ ኣብ ዝሃቡ መግለጺ ብሰንኪ ኣብ መዕርፎ ነፈርቲ ላጋርዲያ ዘጋጠመ ህጹጽ ፍጻመ ኩሎም ናብቲ መዕርፎ ነፈርቲ ዝወስዱ ጎደናታትን መውጽኢ ጽርግያታትን ክሳብ ተወሳኺ ሓበሬታ ዝወሃቡ ተዓጽዮም ኣለዉ ክብል ሓቢሩ እዩ። ሃገራዊ ቦርድ ድሕነት መጓዓዝያ መርማሪ ጉጅለ ዋፊሩሎ። ኣሜሪካውያን ብደረጃ ዓለም ዝያዳ ጥንቃቐ ክገብሩ ምሕጽንታ ቀሪቡሎም። ሚኒስተር ጉዳያት ወጻኢ ኣሜሪካ ብሰንኪ ማእከላይ ምብራቅ ዝካየድ ዘሎ ወጥሪ ኣብ መላእ ዓለም ንዝርከቡ ኣሜሪካውያን እዋናዊ መጠንቀቕታ ኣውፂኡሎ። እቲ ሚኒስተር ብኤክስ ኣብ ዘሕለፎ መልእኽቲ ኣብ መላእ ዓለም ብፍላይ ድማ ኣብ ማእከላይ ምብራቅ ዝርከቡ ኣሜሪካውያን ዝያዳ ጥንቃቐ ክገብሩ ጸዊዑሎ። እዚ ኩነታት በብእዋኑ ምዕጻው ክለኣየር ምቁራጽ ጉዕዞ ከስዕብ ይኽእል እዩ። ካብ ማእከላይ ምብራቅ ወጻኢ ሓዊሱ ዲፕሎማስያዊ ትካላት ኣሜሪካ ዕላማት ገይሮም እዮም። እስራኤል እንተወሳኺ ሓያሎ ሰሙናት ውግእ ከም ዝካየድ ኣጠንቂቓላ። ቀዳማይ ሚኒስተር ዓባይ ብሪጣንያ ኬር ስታመርን ፕሬዚደንት ኣሜሪካ ዶናልድ ትራምፕን ነቲ ወሳኒ መስመር ምትሕልላፍ ነዳዲ ዓለም ዝኾነ መጻወ ሆርሙዝ ዳግማይ ምኽፋት ከም ዘድሊ ከም ዝተዘራረቡ ተገሊጹ። ብዛዕባ ውጽኢት ናይቲ ዘካየድዎ ክልታኦ ዘተግና ብዝርዝር ኣይተገልጸን እዩ። መራሕቲ ኣሜሪካን ብሪጣንያን መጻወ ሆርሙዝ ምኽፋት ዓለም ለኻዊ መራኸብ ዳግማይ ንምጅማር ኣገዳሲ እዩ ክብሉ ዘትዮም ኣለዉ። ሓላፊ ኣህጉራዊ ኤጀንሲ ጸዓት ድማ ዝኾነት ሃገር ካብ ሳዕቤን ምዝሕሓል ጉዕዞ መራኸብ ነዳዲ ናጻ ከም ዝኾነት ብምጥንቃቕ ዓለም ካብ ተብሰዓት ዝነበረ ዝኸፍአ ቅልውላው ጸዓት ከም ዘጋጥሞ ሓቢሩ። ኢራን ዓለም ለኻዊ መስመር መራኸብ ብዘይካቶም ንመሬትና ጥሕሱ ንኹሎም ክፉት ክትብል ገሊጻላ። ቀዳማይ ሚኒስተር ብሪጣንያ ኬር ስታመርን ፕሬዚደንት ኣሜሪካ ዶናልድ ትራምፕን ብሰንበት ምሸት ኣብ ጉዳይ ምኽፋት ሆርሙዝ ብቴሌፎን ተዘራሪቦም ኣለዉ። እዚ 20 ደቂቕ ዝወሰደ ኮይኑ ሃናጽ ዘተ ከም ዝነበሮም ማዕከን ዜና ፒኤ ጸብጺቡ። ወሃቢ ቃል መንግስቲ ብሪጣንያ ክልቲኦም ብዛዕባ ኩነት ማእከላይ ምብራቅን ብፍላይ ምንቅስቓስ መራኸብ ንምጅማር መጻወ ሆርሙዝ ዳግማይ ምኽፋት ከም ዘድሊ ከም እተዘራረቡ ተገሊጹ። ኣብ ዓለማዊ ዕዳጋ ጸዓት ንምርግጋጽ መጻወ ሆርሙዝ ዳግማይ ምኽፋት ኣገዳሲ ምዃኑ ተሰማሚዖም ዝበለ እቲ ወሃቢ ቃል ኣብ ቀረባ እዋን ዳግማይ ክዘራረቡ ተሰማሚዖም ኢሉ። ትማሊ ዶናልድ ትራምፕ ኣብ ትሩዝ ሶሻል ባጫው ስእሊ ጠቂዑሎ። ኣብዚ ስእሊ እዚ ስታመርን ምክትል ቀዳማይ ሚኒስተር ዴቪድ ላሚንን ዝዋስኡሉ ስእሊ ምስ ፕሬዚደንት ኣሜሪካ ብዛዕባ ዝነበረ ዝርርብ ቴሌፎን ዝዛረብ እዩ። ናይ ፕሪቶርያ ስምምዕ 100% ፈሪሱ እዩ ክብል ሕወሓት ገሊጹ። ምስ ፌደራል መንግስቲ ኣብ ወጥሪ ዝኣተወ ሕወሓት ናይ ፕሪቶርያ ስምምዕ ሙሉእ ንሙሉእ ከም ዝፈረሰ ኣውጁሎ። ናይ ሕወሓት ወሃቢ ቃል ኣቶ ሚካኤል ኣስገዶም ኣብ ዝሃብዎ ቃለ መሕተት ናይ ፕሪቶርያ ስምምዕ ሙሉእ ንሙሉእ ፈሪሱ ክብል ገሊጹ እዩ።
ህወሓት ናይ ፌደራል መንግስቲ ዳግማይ ናይ ዓሌት ምጥፋእ ኩናት ተኣውጅን ብምባል መኸተብ ዝብል ናይ ኩናት መሪሕ ኣብ ምድላው ከም ዘሎ ተገሊጹ። አቶ ሚካኤል ከም ዝብልዎ ናይ ዝመኸተ ዝብል ጭርሖ ተጸራርመት ከልጠጠው ንዝበለ ኩሉ ናይ ብሔራዊ ክሕደት ክብሉ ሰይሞም ኣለዉ። እዚ ናይ ሰሜን ኩናት ጠጠው ዝበለሉ ምኽንያት በቲ ናይ ፕሪቶሪያ ስምምዕ ኮይኑ ኣብዚ ሕጂ ድሕሪ 3 ዓመት ግና ናብ ከቢድ ሓደጋ ወዲቑሎ። ብፌደራል መንግስቲ ገጹን እንትኾነ ነዚ ናይ ኩናት ምድላው ብዕላው ብምግላጽ ኣብ ኣዋሳኒ ዝኾኑ ከባቢታት ትግራይ ወታደራት የዋፍር ምህላው ዝፍለጥ እዩ። በዚ ምኽንያት እውን ኣብዚ ኩናት ዕዉታት ክንከውን ኢና ክብል ሓቢሩ እዩ። ልዕሊ $5,000 ኮይኑ ብዝብል ከዘራርብ ዝጸንሐ ዋጋ ወርቂ ናብ ትሕቲ $4,200 አንቆልቂሉ ኣሎ። ካብ ወርሒ ታሕሳስ 2025 ሓደ ትሮይ ኣውንስ ወርቂ 31 ግራም ትሕቲ $4,200 ሽየጥ ምህላው ጸብጻብ ማዕኸን ዜና ኣናዶሉ ኣመላኺቱ። ኣብዚ ሓለፈ ሰሙን ዘጋጠመ ምንካይ ዋጋ ድሕሪ 1983 ተራእየ ፈላማይ ኣብ ሓደ ሰሙን ውሽጢ ተራእየ ናይ ልዕሊ 10 ሚእታዊ ምንቁልቋል ምንባሩ እቲ ጸብጻብ ዘኻኺሩ። ኣብዚ ሓለፈ ወርሒ ጥሪ ናብ ጥቓ $5,600 ደይቡ ዝነበረ ዋጋ 31 ግራም ወርቂ ኣብዚ እዋን ብ26 ሚእታዊ ምውራዱን ሎሚ ሰኒ ድማ ኣብ ክልል $4,100 ትሕቲ ልዕሊ እናበለ ሽየጥ ምህላውን እቲ ጸብጻብ ጠቒሱ። ትራምፕ ካብ መሓዙት ሃገራት ተቃውሞ ገጢምዎ። ሃገራት ዓረብ ትራምፕ መሳለጥያታት ጸዓት ኢራን ከይሃርም ኣጠንቂቐንኦ። ናይዚ ምኽንያት ድማ ትራምፕ ኣብ መመንጨዊ ሓይሊ ኤሌክትሪክ ኢራን ተሃሪሙ መመንጨዊ ሓይሊ ኤሌክትሪክ ናይቲ ወታደራዊ ማዕስከራት ኣሜሪካ ኣብ ዝርከበሉ ዞባ ዝርከባ ሃገራት ሙሉእ ንሙሉእ ዕላማ ተገይሩ ክዓኑ ምዃኑ ብኢራን መጠንቀቕታት ስለተዋህቦ እዩ። ትራምፕ ንመመንጨዊ ሓይሊ ኤሌክትሪክ ኢራን ተዳወቂዑ መመንጨዊ ሓይሊ ኤሌክትሪክ ኢራን ኣብ ሓደጋ ከም ዝወድቕ ሃገራት ዓረብ ንጋዜጣ ዎል ስትሪት ጆርናል ሓቢረን እየን። ኣብ ወረዳ ሓውዜን ንእገዳ ደሞዝ ነዳድን መድሓኒትን ስዒቡ ኣብ ሕብረተሰብን ሓፈሻዊ ግልጋሎት ጥዕናን ከቢድ ጸገም እናፈጠረ እዩ። ሓላፊ ቤት ጽሕፈት ጥዕና ወረዳ ሓውዜን ኣይተ ተስፋ ገረዝጊሄር ድሕሪ ጽንተታዊ ወራር ዳግመ ህንጸትን ሕውየትን ጥዕናታ ወረዳ ንምርግጋጽ ክካየድ ኣብ ጸንሐት ተዋደደ ምንቅስቓስ ስራሕቲ ጥዕና ርኡይ ለውጢ እናተረኣየ ከም ዝመጸ ኣዘኻኺሮም። ይኹን እምበር እቲ እናተረኣየ ዝመጸ ርኡይ ለውጢ ኣብዚ ሕዚ እዋን መንግስቲ ኢትዮጵያ ብሰንኪ ዝኽተሎ ዘሎ ክልከላ መሃያ ሰራሕተኛታት ነዳድን መድሓኒትን ሕብረተሰብን ሓፈሻዊ ስራሕቲ ጥዕናን ኣብ ከቢድ ጸገም ወዲቑ ከም ዝርከብ ኣብሪሆም እዮም። ኣብታ ወረዳ ንሕብረተሰብ ካብ ናብን ግቡእ ግልጋሎት ዝህባ ዝነበራ 4 ኣምቡላንስ ብሰንኪ ስእነት ነዳዲ ደው ከም ዝበላ ዝገለጹ ሓላፊ ቤት ጽሕፈት ጥዕናታ ወረዳ ኣይተ ተስፉ ከም ውጽኢቱ ድማ ህፃናት ዝሓሸ ግልጋሎት ጥዕና ካብ ምርካብ ተሪፎም ንሞት ይቃልዑ ኣዴታት እውን ኣብ ገዛ ክወልዳ ይግደዳ ምህላወን ኣይተ ተስፉ ሓቢሮም። ሰብ ሞያ ጥዕና ክንዲ ዝከኣል ካብኦም ዝድለ ሞያዊ ሓላፍነት ኣብ ምፍጻም ዋላ እንተሃለወ በዓል ሞያ ጥዕና ይኹን ካልእ ሰራሕተኛ ዝግብኦ መሃያ ኣብ እዋኑ ብዘይምርካቡ ኣብ ስነ ኣእምሮን መነባብሮውን ከቢድ ሃስያ በፂሕዎ ንሕብረተሰብ ግቡእ ግልጋሎት ንምሃብ ተጸጊሙ ምህላው ኣይተ ተስፋ ሓቢሮም። ብሰንኪ ቀረብ መድሓኒት ድማ መድሓኒት ብቀዋምነት ዝወስዱ ዝነበሩ ወገናት ንሞት ይቃልዑ ምህላዎምን ብድምር መድሓኒትን ዝደሊ ሕብረተሰብ ብፍላይ ድማ ንህፃውንትን ኣዴታትን ዝኸውን ብቐረባ ፈጺሙ ከም ዘየለ ኣይተ ተስፋ ፍሊጦም ክብል ጉዳያት ኮሙኒኬሽን ወረዳ ሓውዜን ሓቢሩሎ። ኢራን ኣብ ናይ እስራኤል መመንጨዊ ኒኩሌር ጥቃ መጥቃዕቲ ፈጺማ። ኢራን ኣብ ደቡባዊ እስራኤል ዲሞና ከተማ ናይ ኒኩሌር መመንጨዊ ናይ ሚሳኤል መጥቃዕቲ ፈጺማላ። ካብ ዲሞና ከተማ 13 ኪሎ ሜትር ርሕቀት ትርከብ ኣብ ናይ ኒኩሌር ምርምር ትካል ዝበጽሕ መጥቃዕቲ ምዃኑ ሓበሬታታት ወፂኦም። እቲ ጥቃዓት ኣብ ቀዳም ብተፈጸመ ናይ ኢራን ናታንዝ ኒኩሌር ናይቲ ጥቃዓት መልሲ ምዃኑ ናይ ኢራን መንግስቲ ቴሌቪዥን ጸብጺቡ እዩ። ናይ እስራኤል ኣምቡላንስ ግልጋሎት ኣብ ዲሞና ብተፈጸመ ጥቃዓት 40 ሰባት ሕክምና እናረኸቡ ምዃኖም ተገሊጹ። ናይ እስራኤል መከላኸሊ ሰራዊት ቀዳም ዕለት ናታንዝን ብዝምልከት ንዝቐረበሉ ሕቶ ኣብቲ ከባቢ ተፈጸመ ጥቃዓት ከም ዘይፈልጥ ገሊጹ። ናይ ሎማዓንቲ ነበረና ዜና ነዚ መስል ነይሩ። ሓሳብ ሪእቶኹም ኣብ ኮመንት ግደፍለይ።